በሚመለከት ውሃ ያስጠጣል። በሻሻ ሚሊዮን ማደራሽ ድግስ ጉልባብ በመግባር ምስወዳ አፌን ማቆሎ ዓሰብ ይበሃል ክብልን ከለኹም ዘይሰማዕና ትም ስዩም ተሾመ ዝበሃል ናይ ሓሽሽ ጀንቢል ዝኾነ ተንታኒ ኤርትራ ስግኣት እያ ክብልን ከሎ ወዲ በሻሻ ከም ዝለኣኾም ዘይፈለጥና ትም ሓይሊ ባሕሪ ኢትዮጵያ ተመሪቖም ክበሃል እንታይ ከም ዝስዕብ ከም ዘይፈለጥና ትም ዓዲግራት ምስ በጻሕና ፒፒ ርዑ ጠቕሊሉ ብሰላሕታ የዝልቓሎ ሰሚዕና ትም ናይ ኤርትራ ቀይሕ ባሕሪ እንተ ብፍታው እንተ በሓይሊ ይግባአና እዩ ትም አገራችን ከባህር በር የራቀችበትን ኢፍትሃዊ ሁኔታ በዓለም ማህበረሰብ ዘንድ ፍትሃዊ ጥያቄ መሆኑ ግንዛቤ እያገኘ እንዲመጣ አስችሎናል። ሀገራችን ላይ ቀይ ባህር ያስፈልገናል ኢምፖርታንት ነው የማይል ዓለም አለ እንዴ? የቀይ ባህርን ጉዳይ በፓርላማ አባላት ደረጃ እንኳን ሐሳብ መወያየት እንደ ነውር እናስባለን። የቀይ ባህር ማህበረሰብ አባል ሰላም ከሚጽንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ሒዝናልኩም መፂና ኣለና። ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ ኤርትራ ትልምታት ኢትዮጵያ ከም ዘቃልዐትን ኣብይ ዘውፅኦ ዘሎ ሸሓጣር መግለጽታት ኣብ ህዝቢ ኤርትራ ቁጥዓ ከም ዝፈጠረን 4 ድሮናት ኢትዮጵያ ካብ ጥቕሚ ወፃኢ ምዃነን ዝምልከትን ብሪጣንያ ብዛዕባ ቅትለት ኤርትራዊ ወዲ 15 ዓመት ኣሜን ተኽላይ ዘውፅኦቶ መግለጽን ኣብ ደቡብ ሱዳን ሓንቲ ሄሊኮፕተር ሕቡራት ሃገራት ተሃሪማ ከም ዝወደቐትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩና ብምጽናሕ እዛ ቻናል ሰብስክራይብ ላይክ ሸር ብምግባር ክጅምርዎ ብኽብሪ ንዕድመኩም። ሓደ ኤርትራዊ ትሕቲ ዕድመ መንእሰይ ብዝተፈጸመሉ መጥቃዕቲ ከም ዝሞተ ሰመ ዝጸጥታ ብሪጣንያ ሓቢሮም። ወዲ 15 ዓመት ኣሜን ተኽላይ ኣብታ ስኮትላንድ ትርከብ ከተማ ጎላስኮ ብከቢድ ቆሲሉ ክርከብ እንከሎ ኣብቲ ቦታ ጸንሑ ወሃብቲ ህጹጽ ሕክምናዊ ኣገልግሎት ንምድሓን ዝገብርዎ ጻዕሪ ከም ዘይተዓወተን ኣብቲ ቦታ ፍጻመ ሞት ከም ዝተረጋገጸን ፖሊስ ስኮትላንድ ገሊጹ። ፍሉይ ፍጻመ ምዃኑ ዝሓበሩ ሰብ መዚ ጸጥታ ጠንቂ ናይቲ ቅትለት ንምፍላጥ መርመርቲ ክፉትኡ እምሮ ሒዞም ተበጊሶም ከም ዘለዉ ኣፍሊጦም ኣለዉ። ብቁልጡፍ ዝካየድ ምርመራ ከም ዝእወጅ ዝገለጸ ፖሊስ ስኮትላንድ ኣብ ኣፋናዊ ደረጃ ከም ዘሎ ድማ ሓቢሩ። እቲ ዕሸል መንእሰይ ኣብ ከተማ ጋላስኮ ምስ ወላዲኡ ከም ዝነበረ እዩ ዝግለጽ ዘሎ። ኣብ ብሪጣንያ መንበሪ ፍቓድ ዝተዋሃቦ ምዃኑ እውን እቲ ሓበሬታ ወሲኹ የርድእ። ኣሜን ተምሃራይ ካልኣይ ደረጃ ቤት ትምህርቲ ሴንት ቶማስ ኤካዋሲ እዩ ነይሩ። ሞቱ ንመላእ ማሕበረሰብ እቲ ቤት ትምህርቲ ዘሰንበደ ኮይኑ ከም ዘሎ ርእሰ መምህርቲ ቤት ትምህርቲ ኬነል መካናሊ ተዛሪባ። ኣሜን ምቕሉልን ተፈታዊ መንእሰይ ምዃኑ ዝገለጹ መሓዝቱ ኣብ ሙዚቃን ሚድያታትን ተገዳስነት ዝነበሮ እዩ ነይሩ ክብሉ ገሊጾም። ኣብቲ ከባቢ ዝርከብ ማሕበረሰብ እውን ነቲ ኤርትራ ወዲ 15 ዓመት ዝነበሮም ናዕዳ ዝተሰምዖም ሓዘንን ይገልጹ ኣለዉ። መርማሪት ፖሊስ ስኮትላንድ ሸሬድ ኪል ከም ዝበለቶ ነቲ ቅትለትን ምጽራይ ዝተዋፈሩ ኣባላት ፖሊስ ዝተቐድሐ ቪድዮታትን ምክትታል ገዛ እናኣተወ ሓበሬታ ምእካብ ይርከቡ ክትብል ገሊጻ። ኣብዚ ከቢድ እዋን ሓዘን ንስድራ ቤትን መሓዛ ኣሜንን ጽንዓት ንምንየሎም ፍሉይ ሞያዊ ድጋፍ መሃቦም ድማ ክንቅጽል ኢና ኢላ። ንዝኾነ ኣብቲ እዋን ኣብቲ ከባቢ ዝነበረ ናይ መኪና ቅዳሕ ካሜራ፣ ጸጥታዊ ቪድዮ ካሜራታት፣ CCTV ወይ ናይ ኣፍ ደገ ቪድዮታት ሓበሬታታት ናይቲ እዋን ዘለዎ ሰብ ክነዘራርቡ ንደሊ ኢና ኢላ። እቲ መልሰብ ማሕበረሰብ እዩ ዘሎ ዝበለት እታ መርማሪት ዝኾነ ሓበሬታ ዘለዎ ሰብ ኣብ ክፍሊ ምርመራ ፖሊስ ስኮትላንድ ከምልክት ተማሓጺና ኣላ። بخالي زينانا دما መንግስቲ ኢትዮጵያ ኣብ ዝሓለፈ 34 ዓመታት ካብ ብዙሓት ሃገራት ድሮን ክገዝእ ጸንሐ ኮይኑ ገለ ካብኣተን ክገዝእን ጸንሐ ድሮናት ድማ ስራሓት ናይ ትርኩ ዝኾና ትቢቲ ዝበሃላ ድሮናት ዝርከበን ኮይነን እዘን ድሮናት እዚአን ድማ ካብቲ ካብ ቻይና ኢራንን ካልኦት ሃገራትን ክገዝእን ጸንሐ ድሮናት ቁሩብ ምዕብል ዝበላ ኮይነን ኣብ ኩናት እውን ኣድማዕተ ዝኾና ድሮናት እየን። ሰራዊት ትግራይ እውን ናብ ኣዲስ ኣበባ ዘቕንዕሉ ዝነበረ እዋን ካብቲ ቀደብረ ብርሃን ክምለስ ዘገደዶ እዘን ድሮናት እዚኣተን እየን። እዘን ድሮናት እዚኣተን ዘመናውያን ኮይነን ኣብ ኩናት እውን ኣድማዕተ ምዃነን እዩ ዝንገረለን። ከምቲ ኣድማዕነተን እውን ዋጋአን ምስተን ካልኦት ድሮናት ኣናጻጺርካ ሓስር ዝበላ ኮይነን ናይ ዘን ድሮናት እዚኣተን ጸገም ግን ተዋሓደ ኣብ 4-5 ወርሒ ኣብዴት ወይ ከዓ ምሕዳስ ዘድልየን እየን። እዚአን ምዕቡላት ድሮናት ኮይነን ንምዕባል ወይ ኣብዴት ንምግባር እውን ኣዝዩ ብዙሕ ገንዘብ ዝሓታ ኮይነን ክፋላት ናይ ኣካላተን እውን ተዋሓደ ኣብ ሓደ ዓመት ገለ ምቅያራት ከም ዘድልየን እዮም ክኢላታት ናይተን ድሮናት ዝዛረቡ። በዚ ምክንያት ድማ መንግስቲ ኢትዮጵያ ኣብ ዝሓለፈ 2-3 ዓመታት ንዘን ድሮናት እዚኣተን ንምጽጋንን ኣብዴት ንምግባርን ስፓርት ፓርት ወይ ከዓ ብገለ ክፋላት ኣካላተን ምቅያር ሰሙያ ናይ ቴክኒክ ካብ ትርኮም ጽና ከፈለ እዩ ክሰርሖም ዝጸንሐ ኮይኑ ኣብዚ ሕጂ እዋን ግን ናይ ቁጠባ ጸገም ስለ ዘለዎ እቶም ነቶም ድሮናት ክካተሉ ዝጸንሑ ሰብ ሞያታት ዜጋታት ትርኩ ገዲፎም ናብ ሃገሮም ከም ዝተመለሱ ተገሊጹ። ኣብዚ ሕጂ እዋን ከባቢ 4 ድሮናት ቪቱ ከዓ ካብ ስራሕ ወጻኢ ኮይነን ከም ዘለዋ ወታደራዊ ምንጭታት ገሊጾም። በዚ መሰረት ከዓ መንግስቲ ኢትዮጵያ እዘን ድሮናት እዚኣተን ንምጽጋን ወይ ከዓ ኣብዴት ንምግባር ምስ ኤምሬት ዓረብ ይዛረብ ከም ዘሎን ክኢላታት ካብ ኤምሬት ዓረብ ብሓገዝ ከምጽውን ሓቲቱ ከም ዘለቶም ነዚ ሓበሬታ ዘውጽኡ ወታደራዊ ተንተት ወይ ከዓ ክኢላታት ይገልጹ። ኣብ ዝሓለፈ እውን መንግስቲ ኢትዮጵያ ነዘን ድሮናት እዚኣተን ኣብዴት ንምግባር ወይ ከዓ
ንምክትታል ሚልዮናት ዶላራት ንትርካውያን እናኸፈለ ካስርሖም ከም ዝጸንሐ እዮም ዞም ክኢላታት ዝገልጹ ከም ዝዝከር ቅድሚ 2 ዓመታት እውን እዘን ድሮናት እዚኣተን ንዓመት እንተወሓደ ከባቢ 10 ሚልዮን ዶላር ኣብዴት ንምግባር ገለ ክፋላት ንምቅያር ከምኡ እውን ንምጽጋንን መንግስቲ ኢትዮጵያ ወጻእታት ይገብር ከም ዝነበረ ይሕበር በዚ ምኽንያት ድማ ዞም ትርካውያን እዚኣቶም ግን እዚ ክወስድዎ ወይ ክወሃቦም ጸንሐ ክፍሊት ብግቡእ ክፍሊት ዘይረኽቡ ስለ ዝነበሩ ገዲፎም ናብ ዓዶም ከም ዝተመለሱን ካልኦት ክኢላታት ብሓገዝ ካብ እምረት ይሕትት ከም ዘሎ እቲ ሓበሬታ ወሲኹ ኣረጋጊጹ بخالي زيننا دما أو دو سودان حنت هليكوبتر حورات هاجرات تهريما دحر مودعا حيالو سوات كون زموتو تودو حبيرو إت هليكوبتر نزو وصل وتدرات نموصا أو زو وفرت اللوانية تهريما وديعا حدا زو وصل دو سودان أو جنرال خالت وتدرات وتمتقعت خمس وصلوا سوات كاوت هاجر حبيرا ملو تمتقعت مسجونات كينات زدارج مخانو حورات هاجرات نقيف الله بخالي زيننا دما أو جماعة بحر يمن جبوتن حدا كام قلوا جلاو سدتنياتات خمسة جات متسوات حبيرهم علم لخاود بسدة AOM كم زحبرو تمال 4 جلاو 5 حلان أسات 186 سبات حلواتهم كم زي فلتن نزقل لتصفصاو من الرجال إسرع 5 لحبيرو أو كنت تشحن إسرع 4 تراح لعلى 500 سدتنياتات هم زموت تصفصاو 6 كاليرد بخالي زيننا دما أو سوريا مونغو حيلتات سطان حدش منجستن دقفت خاف سلطان علي بريدن نبر بشير على الأسد بزتخايد خبيدوغ بزحات سوات تقاتلهم نتمع خلاي دقف سرعة أسد زخنا معراو جماجم بحر استخايد قتشت لعل 7 سوات كم استقاتل سطوات حبيرهم أو زحالة ورحة حساس سلطان زحاز سمز تهاجر أو كتمات لاتاكيان ترتسن اوان اوتو أو جم كم زلو تقاليزو بخالي زيننا دما ኣብ ብሪጣንያ ብቕትለትን ጭውያን ተዋፊሮም ነይሮም ዝተዋሃሉ ሰለስተ ሰለጅት ሩስያ ገበነኛታት ኮይኖም ተረኺቦም እቶም ዜጋታት ቡልጋርያ ዝኾኑ ክልተ ደቂ ኣንስትዮን ሓደ ወዲ ተባዕታይን ኣካል ናይቲ ዕላማታት ሞስኮ ዝኾኑ ውልቀ ሰባት ንምጭዋይ ንምቕንጻልን ተዋፊሮም ብምንባሮም እዮም ተፈሪዶም ዘለዉ بخالي زيننا دما ممراق أوروباوي هاجر بولند كلهم دك توعتي جاتها وتدروا سلطان أخوسدو جبروا تنكم توت تجليتو كدما مينستر دونالد باكس نبارلما وزهوا مورهي من جسنا تخاور سياد مس سجات نمكل خال صفحي وتدروا سلطان نمهاب يدالو 5 لجليتو نتاشم من تميت حوالات زلوا سراوي تهاجر خعوية 5 اللي يتقدم مينستر فليتو زلوا روسيا دما سات حدا نقص 3 مليون وتدراتكم زلوا ينقر بخالي زيننا دما روسيا نخوينات يوكرين دون مبال مقرات سزاوات تخبر دلوتن تزي كوينا صافي قداتن قرصاتن خبر الله مخاناتن كيقلو يتناي روسيا مرحي فلاديمير بوتين دغفو توهيل زنقف زلو امريكاو بريزيدنت نتهاجر عوي وتدراو دغف تغورو لصنحت دماو كنا سلاماو فتح المركب ابل علي يوكرين صاط يغبر كم زلو يفلت درون كيب كتو صنحت وتدراون سلايو دغف نقاريص الله بخالي زيننا دما بريدن امريكا دونالد ترامب نزرزر تعرف زوسخلو قحوت كندا مكسيكو ناغاري دولو اتبسن كزوسن نغداو خينات عداغات عالمنا ويص زل ترامب نخالاي غزي يداغم قمت خغبر تغديد زلو انتايلكا عينيت هاجر يا اخي ابطقا بحر خلو السوق تبلي لك سوات زين داماتكا سلازل لك خطوسد بقاناتي ختبل مصا كمتي ازغت انا نبركو يزبلك زلخو كم زاب زدقمتهم زقوبو زو خامس ركع مسا كن محج قتتنا كاينا حجو قتتيها سقع عمريت كزي مسانا مسا مانم 150 مليون زي تخو كن قتتا كاينا كيميكال غاز غير راس كوسترا كاينا لو خمس كنبل كاينا بيري بحرنا يلو حاده ايثيوبياوي يكون قول حزبله سفليت غيرنا عينو خنا عوروينا عقم لني اليانس علني لك مسا بحري لك خولات تجمر لا ابا يختفرسا Trust me. زخبركم من زخبركم تخاطلتنا نساع زحزنيا محاوريتات نتم كتكاتلوا مصنحكم مسلنيرم ابزوصل بخالات حاوريتا خصام نراقب سلامنا تمننا ببزلكم سلامنا عخم يكون سلام